أشتوع الهزبي كم تاني قدمك أنا بحد السلم أنتي مسلك سلام كسينا بقزا قزاقا باس عداقا مفت سرقت قينك لام بلعهم سندام قلوغا زخبركم من زخبر كنن تساتفت زمدب أقدمه حزوز سلامتا يقرب إذن أيلو من مكايدو زلنا زتخاء كابتم أقدمهم زكاينا مزتتات كم تثبيتكم صحابي مساتي مهارن كهون تمنتي وسن يقولون إذن لو من مكايدو كالعين كفالن مقصلتان نايتي أبز حالة قدام زكاينا زتي مالت محبر حبرتسب أو من الناس أم مسرح هنسات منقستي أبتحت الزبل عرقستي زو تقوار خونيو أقداسنة نايز عرقستي مقلاص أقداسنة هالنوو مخنياتو انتاينا لومي قابزة تمرتزي قاسيبنا نقزانا نخيج زبل حتو أقدمنا متان كنردا كحقزا الناس لزخل زي هنسات حاجراونتن nation building ويكا هنسات منغستي state building كنبل كلنا اتا نمقلان نحبلنا هاجر بخمي تهنت زبل حتو زملش لزخوني حبرة سبات نحناون إريتراويان كم كل قفال حبرة سب نمقلان نحبنا لان هاجر بخمي تهنت زبل حتو قند أقداسي قداينا سلازخوني أبسنا فلتأتن كوننتن زتمركوسي أفلطو كنقسميو سلازي حاد خابت علامة ازيو اتخال قفالو هنصات منغست خاني مهنات زبلت بوليتيكاو سرعاتن منغستن مالتيو حاد بوليتيكاو سرعاتن منغستن كمي غيركا تهنص خنبل كلنا خاني او وشتو من رقاقات الأولوية هزبي أب قداي هاجرون أمس عدلون كمي جيرو ختصاتها في خوان أم مسرح أتي زبلت البوليتيكا وسرعة خنبل كلنا الأولوية هزب زي قوسي الأولوية هزبي أما أخل عند زجبرة مخانون موحاس قرعي محدار هاجرن زرقاقت حطو زملش لزخونة نزوم كل تعبيتي قدات نمبرح أفلوت أنا برخ نمبرح زعلمي سلازي مهنات هاجرن مهنات منقستن بناي بسناي دليتن بقليلون زراقاقت عما ما يكونن مخناتو أبمولو علم كم زرعنا يو مهنات منقستن مهنات هاجرن بسناي دليتن بقليلون زراقاقت عما ما يدل أيكونن تدعيلنا وقادة أزيو زتحلالخن كبيدن أمامي سلازي كابتين رئيسو ساني حزب إريترا نمرقا استخايد عدك أو قالسي زيادة زخبدن زتحلالخن قداي سلازخوني أفلوت أنا أبزي كب كنبل أقداسنة هالو سلازي إزي نايلومي تمرتنا كم مرحا حنصات ناي متعي هاجراون ديمقراسياون قعزونا زنصر نزع عمام زخاخم دينامون منكركرن كوينو نتي كابنوي حز صنحي بحبارن بسنيتن منبر زمللي وبحلنا داغم ناب نبور نمملاس زحجزنا قندي مسارحيو سلازي نزيومن كمزيومن زامسلو حتوتات العيلو بروفيسور كيداني منقص اب لومون دقيمو من اسايات يحواتي أنا زفلتو فلتأتي كافلو من نعشتو حواتي زخورو من زفتو من حواتي يلو لومي أبزي مسانا قريبو له بشم عسنادة أسيز مدبن بشم سينتن بشم سمعتن كأني بروفيسور كيداني العلم سقانا يقرب سلازي مدمنا خنجمر
ناب بروفيسور كيداني كساغاغرو يا قني اللي سانغال كومد ما تقلال نسنيت نتهم دالوتن زغبركم لاي عيدمي كمسجن دالي بحلف قامس من اسيناي هاجرنا سلاذا فالت قومني مسغناي وسن يبلون بقدماي نخلت ساعات زخون غزي كان تعلل ناتن قند نطبታት ዝነበራንታን بسرعتا اتصافيفنا عقما اباراتينا نتا داولا نبلانا تا منغسي خما غيرنا نحنص ينيرو حدا زربا حدا نطب مالتي وتخلاي نطبخا هاجرنا زتفعلالي مننت زلوم حزب زحقفتيا نظام زتفعلالي مننتات ربحو من طقممن اخبرنا حبر زخنه ኤርትራዊ ዘጋ ከነገርና ንምስርት ያታ ሓለይቲ ነጥቢ በአኒና ክንቀጽለሙን ሕጂ ናይ ብሄራትና ወይ ናይ ሃገርና ህዝቢ ብዙሕ መንነት ዘለዎ ኢልና ካብዚ ኩሉ መንነታት ግን ንኣብነት ናይ ብሄር ኣሎ ናይ ሃይማኖት ኣሎ ናይ ጾታ ኣሎ ናይ ኣውራጃ ኣሎ እዚ ኩሉ مننتات እኳ ዝተፋላለየ እንትኾነ ክልተ ካብዘን መንነታት ብቐንዲ ኣገደስቲ ረቋሒታት እየን እቲ ሓንቲ ኣገዳሲት ረቋሒት ናይ ሃይማኖት መንነት እያ ካብ ናይ ሃይማኖት መንነት ከዓ ዝለዓለት ናይ ብሄር መንነት እያ እዘን ክልተ ነጥብታት ካብ ካልኦት ረቋሒታት ካብ ካልኦት ዝያዳ ጥንቃቐ ዘድልየንን ዝያዳ أتذكر زادلين نمنتاي وانت تباهله عالم كنرأي خلنا بكبابنا زخون كل نجارات مبزحتو قريتشات زمات ويا منجو هايمانوت ويا منجو بهراتي نايس وطاف للي سلازرنا أبي قريتشتين أتونينا بقلل زفتح نجاراتي خال بزح نجار له نايمان النت قداي بزيك قريتشت زفتح ናይ ሃይማኖትን ናይ ብሄርን ግን ብጥንቃቐ ክትሓዝ ዘለዎ ኢና ኣብነት እንድሕር ኢና ኣብ ከባቢና ኢትዮጵያ ሕጂ ብብሄራት ኦሮሞ ኣምሓራ ትግራይ እንዳበልካ ብዙሕ ሽግር ዘለዎም ብዙሕ ፀገም ዘለዎም ፀገም ስለ ዘለዎም ድማ ሕቡር ዝኾነ ዜጋ ንምምስራት ይኸብዶም ማለት እዩ ካልኦት ሃገራት ርኢና ብሃይማኖት ዝጋጨዋ እውን ኣለዋ ንኣብነት ኣብ ሱዳን ሰሜንን ደቡብን ብሃይማኖት ጥራሕ ዝተወሰነ እኳ ኣይንበርበር ናይ ሃይማኖት ረቋሒ እውን ነይርዎ እዩ ኣብቲ ዘገራጭዎም ዝነበረ ምክንያት በታሕ ኣብ በዓል ደቡብ ኣፍሪቃ ኣብ ደቡብ ናይጀርያ ማለት እዩ ናይጀርያ እንድሕር ርኢና እቲ ናይ ሰሜን ህዝቢ እስላማዊ ኮይኑ ብሸሪዓ ዝመሓደር ኮይኑ እቲ ናይ ደቡብ ህዝቢ ግን ብመብዝሕቱ ክርስቲያን ኮይኑ ብሰኪላር ለው ክመሓደር ዝደሊ እዝታት ግጭትን ምስሕሓብን ዘለወን ሃገራት ብዙሓት እየን ሕጂ እምበኣር ሎሚ ክጠቕሰም ዝደሊ እንታይ እዩ እዚአን ንግጭት ካብፅሓ ወይ ድማ ናብ ቫዮለንት ኮንፍሊክት ክመርሓ ዝኽእላ ረቋሒታት ስለ ዝኾና ብጥንቃቐ ክንሕዘን ኣለና ማለት እዩ ካልኣይ ነገር ከዓ ዴሞክራሲያዊ ስርዓት እንድሕሪ ክንምስርት ኮይና ኣብ ኤርትራ ንዴሞክራሲያዊ ስርዓት ንምምስራት ሓንቲ ቅድመ ነገር ኣገዳሲ ዝኾነት ናይ ሃገር ሕብረት ዩኒቲ ዝበሃል ናይ ሃገር ሕብረት እዩ እንድሕሪ ሕብረት ዘይብልካ ኮንካ ኣብ ሓደ ባይቶ ተኣኪብካ ዘቲኻ መኺርካ ኣብ ውሳነ ክትበፅሕ ኣይትኽእልን ኢኻ እትፍልልይ ከየወገድካ ናይ ሕብረት ናይ ዘጋታት ሕብረት ከየምፃእካ ናይ ዘጋታት ሕብረት ተዘየምፂካ ከምቲ ዝበልክዎ ዓንተቦ ነታ ዳውላ ንብላ ነታ ስርዓተ መንግስቲ ከተፃፍፍ ኣይትኽእልን ምክንያቱ ዝተፈላለዩ መንነታት ነናቶም ነጥብን ነናቶም ርእይቶን ሒዞም
ኣብ ሓበራዊ ረቆሕታት ክሰማምዑ ይክእሉን እዮም ስለዚ ነታ ዳውላ ትበሃል ንኽትምስርታ ስርዓታት ጻፊፍካ ንኽተበርትዓ ከቢድ ይኸውን ማለት እዩ ስለዚ እምበር ኣገደሲ ነጥብታት ከም ዝበልክዎን ሃይማኖት ካብ ሃይማኖት ንላዕሊ ብሄር እዚ ናይ ኩሎም ርእይቶታት ይኹን ጠቕሚ ይኹን መሰላት ይኹን ኣኽቢርካ ሕቡር ዜግነት ንኽትምስርት ኣገዳሲ ይኸውን ማለት እዩ ንዴሞክራሲያዊ ስርዓት ንምምስራት ይኹን ወይ ድማ ጽፉፍ ዝኾነ ናይ መንግስታዊ ስርዓት ንምምስራት ይኹን ካብ ልዕሊኡ ከዓ ነታ ናይ ሃገር ምዕባለ ንምምጻእ እውን እዘን ሰለስተ ነገር እዚአን ዝተተሓሓዘ ነታ ሃገር ብኢኮኖሚ ይኹን ብፖለቲካ ይኹን ብሴኪሪቲ ይኹን ከተማዕብላ ናይ ብሄራት ናይ ዜግነት ሕብረት የድልየካ ካብኡ ተወሳኺ ድማ ነታ ናይ ዳውላ ናይ ጽፉፍ መንግስታዊ ስርዓት የድልየካ ማለት እዩ እዚአን ሰለስቲአን ዝተተሓሓዘን ሃገር ክንሃንጽ ነታ ዳውላ ክንሃንጽን ከነበርትዕን ንዜጋታትና ከነሕብርን ናይ ኩሎም መሰላት ከነኽብርን እዚአን ሰለስቲአን ዝተተሓሓዘን ስለዚ ነዚአን ክንርድአና ኣለና ማለት እዩ ሕጂ እምበኣር ንህላ ከምቲ ዝበልክዎ ናይ ብሄራት ምሕባር ብብዙሕ መገዲ ክንሪኦ ከለና ብጣዕሚ ኣገዳሲ ነጥቢ እዩ ማለት እዩ ክልተ ዓይነት ሃገራት ኣለዋና እምበኣር ንኩለን ሃገራት እንድሕር ርኢና እየን እቲ ሓንቲ ኔሽን ስቴት ዝበሃል ኣሎ እዚ እንታይ ማለት እዩ ኔሽን ስቴት ክንብል ከለና ሓደ ብሄር ጥራሕ ዘለዋ ሃገር ማለት እዩ ሓደ ብሄር ጥራሕ ዘለዋ ሃገር ኣብ ኣፍሪካ እንድሕር ቁልሕ ኢልና ምናልባት ሶማልያ ናብኡ ትቐርብ ትኸውን ዋላ ሶማልያ እውን እንተኾነ በቲ ደቡባዊ ወገና ማይኖሪቲስ ወይ ድማ ውሕዳት ሶማል ዘይኮነ ዓሌቶም ሰባት ኣለውዋ ግን ብመሰረቱ ክንሪኦ ከለና ሶማልያ ሓደ ቋንቋ ኣለዎም ሓደ ሃይማኖት ኣለዎም ታሪኾም ሓደ ባህሎም ሓደ ኾምታት ስለ ዝኾነ ኔሽን ስቴት ኢና እዮም ዝብሉ ከምኡ ጌርና ክንሪኣ ከዓ ብቑዕ ምኽንያታት ኣሎ ማለት እዩ ካልኦት ሃገራት ኣብ ዓለም እንድሕር ርኢና ብጣዕሚ ውሕዳት እየን ዘን ሓደ ብሄር ጥራሕ ዘለወን ሃገር ምናልባት ኣነ ክርኢ ከለኹ ኣይስላንድ ሓደ ብሄር ኣለዋ ክንብል እንተዘይኮይኑ ካልኦት ዋላ ዘን በዓል ጃፓን ኮርያ እውን ሓደ ብሄር ዘለወን ሃገራት ኣይኮነን ኔሽን ስቴት ዘብል ካልኣይ ነጥቢ ከዓ ኣሎ ሓደ ብሄር ጥራሕ ዘለዋ ሃገር ኢልና ካልኣይ ነገር ከዓ እንታይ እዩ እዞም ኤውሮጳውያን ኔሽን ስቴት መስሪትና ኢና ይብሉ እዚ እንታይ ማለቶም እዮም እቲ ናይ ብሄራት ፍልልያት ገለመለ ኩሉ ኣጥፊእናዮስ ብሄርሲ ንፖለቲካ ሞቢላይዜሽን ወይ ቅስቃሴ ምንም ተፃውቶ ይብሉን ስለዚ ዳርጋ ዋላ እኳ ብዙሓት ብሄራት እንተኾና ብመሰረቱ ነተን ብሄራት ፍልልያተን ኣፅቢብና ዳርጋ ከም ሓንቲ ብሄር ጌርናየን ኢና ስለዚ ኔሽን ስቴት ኮይና ኢና ይብሉ መብዝሕቶም ኤውሮጳውያን ግን እንተርኢናዮ ሓቂ ይኮነን ምክንያቱ ዓዲ እንግሊዝ እንድሕር ርኢና ስኮቲሽ ኣይሪሽ ገለመለ እንዳበልካ ብዙሕ ፍልልያ ኣለዎም በዓል ስፔን እንድሕር ርኢና ካታሎኒያንስ ቫስክስ ገለመለ እንዳበልካ ብዙሕ ፍልልያ ኣለዎም ስለዚ ጣልያን እውን እንድሕር ርኢና ሜሪዲዮናሌ ዋላ ቶም ሰሜናውያን ገለ እንዳበልና ብዙሕ ፍልልያት ኣለዎም ስለዚ ዳርጋ ድልየት ወይ ድማ ሕልሚ ዝበሃል እምበር ካብ ብዙሓት ብሄራት ናብ ሓንቲ ብሄር ተቐይርና ኢና ዝብልዎ ዳርጋ ኣብ ግብሪ ዘይወዓለ ትምኒት እየ ክብሎ ዝኽእል ስለዚ ሓንቲ ብሄር ዘለዋ ሃገር ኔሽን ስቴት ትበሃል ብዙሓት ብሄራት ዘለዋ እንድሕር ኮይና ግን ማልታይ ኔሽን ስቴት ትበሃል ከምዚ ፅሒፈዮ ዘለኹ ዝፅሑፍ ማልታይ ኔሽን ስቴት ማለት ዝተፈላለየ ብሄራት ዘለዋ ሕጂ ንኣብነት በዓል ኣሜሪካ ዝተፈላለየ እዮም በዓል ኢትዮጵያ ዝተፈላለየ እዮም ሱዳን ከምኡ ኩለን ሃገራት ክንሪአን ከለና ብዙሓት ብሄራት ዝሓቆፋ ሃገራት እየን ኤርትራ እውን ብመጠኑ ብዝሒ ከም በዓል ኢትዮጵያ ገለመለ እኳ ይሃልዋ እምበር
ብዙሕነት ዘለዋ ናይ ብሄራት ብዙሕነት ዘለዋ ሃገር እያ በቲ ብመንግስቲ ዝፍለጥ ከም 9 ብሄራት ይናብሉ ምናልባት 10 ብሄራት ውን ክንከውን ንኽእል ኣይ ከምቲ ከም ብሄር ዝሓቱ ወገን ስለ ዘለውና ማለት እየ ስለዚ 9 ይኹና ወላ 10 ይኹና ብዘይገድስ እቲ ኣድላይ ነገር እንታይ እዩ ነዘን 9 እዚኣተን ወይ 10 ብሄራት መሰላተን ሓሊና ጠቕመን ኣኽቢርና ኣብ ሓደ ጥሙር ዝኾነ ኤርትራዊ ዜግነት ከመይ ጌርና ነምፅአን እዩ ብዙሕ ፍልሊ ከለና ድዩ እዚ ተግባር እዚ ዓብ ድዩ ኣብ ኤርትራ እዚ ካልእ ሕቶ ክንሓቶ ንኽእል ምናልባት ክምልሾ ክፍትን ይኸውን ግን ብዙሓት ብሄራት ከም ዘለዋና ቅቡል እዩ እዚ ቅቡል ስለ ዝኾነ ድማ ነተን ብሄራት ናይ ኩለን መሰላት መጀመርታ ሕጋዊ ዝኾነ መሰላት ብቅዋም ኣብ ቅዋም ዝተመርኮሰ ሕጋዊ ዝኾነ መሰላተን ብማዕርነት ከነኽብሮ ኣለና እቲ መሰላት እንታይ ማለት እዩ ንኣብነት ኣብ ናይ ኢኮኖሚ ንጥፈታት ክካፈላ ኣብ ናይ ፖለቲካ ንጥፈታት ክካፈላ ኣብ ናይ ሶሻላዊ ንጥፈታት ክካፈላ ኣብ ናይ ባህላዊ ንጥፈታት ክካፈላ ከም መሰለን ምሉእ ብዘይጉድል ዝተኸብረ ክኸውን ኣለዎ ካልኣይ ነገር ምናልባት ማዕርነት እንተዘየሎም መንጎአን ወላ ካብ ታሪክ ዝተወርሳ ይኹን እምበር ተዛይ ማዕርነት ክፍታሕ ኣለዎ ትፀገምቲ ምክንያቱ ሙሉእ መሰለን ነኽብረለን ኢና ክትብል ኣይትኽእል ኢኻ እንድሕሪ ማዕርነት ዘይብለን ስለዚ ነዘን ብሄራት እዚኣተን ዘለዋና ብሄራት መሰለን ኣኽቢርና ማዕርነትን ማዕርነት ከነምፅእ ኣብ ውሽጠን ከምኡ ጌርና ከዓ ሕቡር ዝኾነ ናይ ኤርትራ ዜግነት ከነማዕብል ነቲ ናይ ሃገር ምዕባለ ኣገዳሲ ስለ ዝኾነ ኣብዝታት ክንዋፈር ኣለና ብስሙር ማለት ኣተኲርና ብዙሕ ኤፈርት ዘድልዮ እዩ ብዙሕ ተገዳስነት ዘድልዮ እዩ ብዙሕ ስራሕ ዘድልዮ እዩ ኣብኡ ክንሰርሕ ሓደ ካብቲ ኣድላይ ኩነታት እዩ ማለት እዩ እምበር እታ ኔሽን ስቴት ወይ ድማ ሓንቲ ብሄር ዘለዋ ሃገር ወይ ድማ ናይ ብሄራት ብዙሕነት ዘለዋ ሃገር እዚአን ፍልልያተን እንድሕሪ ተረዲእና ናብ ምንታይ ክንሓልፍ ንኽእል እምበኣር እተን ብዙሕነት ናይ ብሄራት ዘለወን ሃገር እቲ ማዕርነትን እቲ መሰላት ናይ ኩለን ምኽባርን ከመይ ጌርካ ተምፅኦ ክንደይ ኢኸ ትፍልሊ ካብቲ ትነቕለሉ ዝውሰን ኢኻ እንድሕሪ ብዙሕ ፍልሊ ኣለካ ከምቲ ናይ በዓል ኢትዮጵያ ዝኸበደ ኸውን ከም ናይ በዓል ኤርትራ እቲ ፍልልያት ናይ ብሄራትን ብሓቂ ስጋዕ ክንደይ ብርቱዕ ኢለ ኣይኣምንን ኣነ ምናልባት ፍልልያት ኣሎ ፍልሊ ዘይብሉ ዓዲ የለን እንድሕሪ ብዙሕነት ኣልዩ ግን ምስ ናይ በዓል ከባቢና ሃገራት ምስ ናይ በዓል ሱዳን ምስ ናይ በዓል ኢትዮጵያ ዝወዳደር ኣይመስለንን ብናተይ ርእቶ ምናልባት ዘይክንሰማዕ ንኽእል ኣብዚ እቲ ቀንዲ ነገር ግን ነዚ ናይ ብሄራት መሰላት ከመይ ጌርና ኢና ነኽብር ሕጋዊ እቲ ኣሰራርሓ ናይ መንግስቲ ከምቲ ዝበልክዎ ቅድም ነታ ዳውላ ኣፃፊፍካ ስርዓተ መንግስቲ ምግባር ሓደ ቀንዲ እዩ ካብኡ እቲ መሰላተን ድማ ኣብ ቅዋም ዝተመርኮሰ ኮይኑ ኩሉ ግዜ ክኽበር ዘለዎ እዩ ናይ ፍልልያት ናይ ፀገማት እንተሎ ከዓ ነቲ ማዕርነት ከመይ ጌርና ኢና ነምፅኦ እዚ እቲ ክንገብሮ ዘለና ሆምወርክ እዩ ማለት እዩ ንመጻኢት ኤርትራ ክንሃንፅ እንድሕሪ ኮይና ክንፈትሖ ዘለና ፀገማት እዩ ማለት እዩ እምበኣር
سنقال سقيل تفقد اللي الله خمالتي قصيل اندحري عمنقو حتى زي بالكاخونكا تقصلا خطقصلا انديخا اتن 4 تيوريس ناي ستيت هالو يولمو تحدى فورس اذن حجي نيشن ستيت مالتي ناشنال ستيت نيشن እንዳበሉ ይገልጹዋል እዚን ግን مستفطره ንገልጾ ዘለና መግለጺ ናይቲ ኹንነት እዩ ናይቲ ውጽኢት ኢና ንገልጽ ዘለና አመሰራርስ እንከ ኦሪጂን ከመይለን ምስረታን ዝብል ቲዮሪስ አሎ ናይ ስቴት ከም በዓል ፎርስ ቲዮሪ ኢቮሉሽናሪ ቲዮሪ ዘ ዲቫይን ራይት ገለመለ ዝብልዎ ኣብ ቁርብ ከንሽተ እቱ ዶምበልካ ማናቱ ንሱ እትደራኸ ሓይል እዩ ታ ስቴት ንብላ ዘለናሲ بقال حي درخ حي للوا سقي لازم أسأت هيخونتن بدليت استفت هيخونتن قبل يدلي مو نيشتي أبدي أنت لا تكا هو زي ناي أما ناي حانت هاجر كم أقوما بزحي مبزحتن ناي بعال أوروبا هاجرات ندحرري ناي دارجابو جي أنت فتيران كنقول نخل زحتن وي دارجا كلنا هاجرات أفريقيا ندحررينا وين بكولونياليزم وق مالتيو كولونياليزم تاني زي جزءنا من قصتنا أوروبا كم زحق مريت حزن بويان فتيران أنا نابنتني إيرترا حجي إذا زلات تقرصي زن تشعت بهرات زبلناين زت أرنفت قرصيناي إيرترا زقومت طليانيا مالتي أقاومنا نحن فتينا صلينا بكولونياليزم طليانيا نتي إرترا إلنا نصوع زلنا هاجر مجمرت از مسرتتو كابو مچم تقالسنا إرترا تناي فدريشن ناي نصانت مدلاي ناي إثيوبيا مغزاتي كاب ناي إثيوبيا مغزات دمان نصاوصينا ስለዚህ እታ ነታ ኤርትራት بالقرصي ነዘን ተሻዓተ ብሄራት ኣብ ሓደ ዝጠርነፈትና ቅርጻና ኤርትራ ጥልያንያ ኮሎኒያሊዝም ናይ በዓል ሶማል ከምኡ እዩ ናይ በዓል ጅቡቲ ከምኡ እዩ ናይ ሱዳን እውን እንተኾነ ከምኡ እዩ ኢትዮጵያ የተገዛእና ንብሉ ግን ኩሉ ተኸባቢኣ ስለዝገዝእዎ ትናታ ኢትዮጵያ ኢልና ንፅውዓ ዘለና ዓዲ እውን ብመጠኑ እቲ ናይ ኮሎኒያሊዝም ቅርጽ ሂብዋ እንተበልና ጌጋ ኣይኮነን ምክንያቱ ንኬንያ ቆሪፃ ንሶማል ቆሪፃ ንጅቡቲ ቆሪፃ ንኤርትራ ቆሪፃ ነታ ኢትዮጵያ ትበሃል ኮሎኒያሊዝም እውን ቅርጽ ሂብዋ እንተበልና ጌጋ ኣይኮነን ግን ብሓፂሩ ነታ ዘልዓልካያ ሕቶ ንሃገራት መስረቲ መገድታት ብዙሕ እኳ እንተኾነ ትቐንዲ ናይ በዓል ኤውሮጳውያን ብውግእ እዩ ናይ በዓል ኣፍሪቃውያን ከዓ ከምኡ ብውግእ ግን ናይ ኮሎኒያል ኮንከስት ማለት እዩ ውግእ ክብል ከለኹ ገሊኦም በርቲዖም የስፋሕፍሑ ሓድሽ ህዝብን ሓድሽ መሬትን ናብናቶም ይፅምብሩ ኮሎኒያሊዝም ከዓ ከምኡ እዩ ተን ዝበርታዓ በዓል እንግሊዝ ብዙሕ ኮሎኒስ ገይረን ተን ድኽም ዝበላ ከም በዓል ጥልያን ከዓ ውሕድ ዝበላ ኮሎኒስ ገይረን ግን ዝኾነ ኮይኑ ኣማፃፅኣና ከም ሃገር ኮሎኒያሊዝም ዝተመስረተ እዩ ጽቡቅ እዚ war create states ዝብል war create states ኩናት ይቀንድ ረዋሒ ኣብ ምስራት ሃገራት ኢና ንብል ዘለና ንኣብነት ናይ ኣፍሪቃ ኣምጪኻዮ ናይ ኤውሮጳ ብሙሉአን እውን ኩናት እዩ ኢልና ምክንያቱ ምስቲ ኢምፓየር ዝነበረ ታሪክ ከይነውሓና ድሓን ብኮይኑ ዘሪፉሲ ኩናት እዩ ዋላ ዛ ዓዲ ጣልያን ንብላ ዘለናሲ ኣብ ብዙሕ ተመቃቂላ ነይራ ብሓይሊ እያ ኣብ ሓደ ተጠርኒፋ ሽዑ 5-6 ዝተፈላለያ ሃገራት ዝነበራ ስለዚ ኣብ ላቲን ኣሜሪካ እንተኸይድካ ከዓኒ ናይ ፖርቹጋልን ናይ ስፔንን ኮሎኒ ኮይነን ዝተመስረታ መብዛሕትአን ሕጂ ኩናት ይቀንዲ ረቋሒ ናይ ምምስራት ሃገር ንትብል እታ ፎርስ ቲዮሪ ትብል ዘላሲ ምስኣ ተኸይድ ኮይና ትስማዓካ ስለዚ ሲ ውሁብ እዩ ነቲ ውሁብ ጥራሕ ሒዝካ ኢኻ ገሊአን እቲ ውሁብ እታ ኔሽን ስቴት ንኽምስርታ ሓጊዛተን እቲ ውሁብ ዝተፈላለየ ብዙሕነት ዘለዎ ስለዝኾነ ኣማራፂ ዘለዎን ሕጂ ነቲ ዝተፈላለየ ብዙሕነት ኣሕቢረን ሓደ ሕቡር ሕብረተሰብ ናይ ምፍጣር ጥራሕ እዩ ዘለካ ስለዚ እቲ ታሪኻዊ ኣመፃፅኣ እቲ ኩነታት ዝፈጠሮ እየን እዘን ሃገራት እሞ ኩሉ ከም ኤርትራ እውን ከም ካልኦት ሃገራት ከምኡ ዕድል ይጋጢሙና ነቲ ዘለዎ ውሁብ ኩነታት ተቐቢልና
ጥራሕ ከመይ ጌርና ሓደ ውሁድ ዝኾነ ሕብረተሰብ ንፈጥር ጥራሕና ክንሓስብ ንኽእል ንትብል መደምደምታ ብኸመይ ትሪኣ? እዋ ምክንያቱ እንታይ ኣለካ ምስለካ ኮሎኒያሊዝም ክምስርታ ከሎኒ ኤርትራ ነቶም ትግርኛ ዝዛረቡ ወይ ብሄር ትግርኛ ዝበሃሉ ንኩሎም ኣብ ሓደ ይጠረፎምን ገሊኦም ኣብ ኢትዮጵያ ኣለዉ ገሊኦም ኣብ ኤርትራ ኣለዉ ከምኡውን ካልኦት እንድሕሪ ኮይና ሕዳርብ ኣብ ሱዳን ኣለዉ ሓደ እንድዋብልዎም ኣብ ኤርትራ ኣለዉ ዓመር ከምኡ እቲ ህዝቢ እቶም ኮሎኒያል ስቴትስ ክሕዛ ከለዋ ዓድታት እዚ ብሄር እዚ ሓደ ጥርንፍ ስለ ዝኾነ ናብዚ ዓዲ እዚ ይኹን እዚ ብሄር እዚ ሓደ ጥርንፍ ስለ ዝኾነ ናብዚ ዓዲ እዚ ይኹን ኢለን ብሜላ ብክስታይ ዝተገብረ ኣይኮነን ክትሕዞ ዝኽኣልካ ኢኻ ጎቢጥካ ኣብ ትሕቲ ግዝኣትካ ተእትዎ ማለት እዩ ንሳያታ ነጥቢ ኣብ ኣፍሪካ ከምኡ እዩ ኣብ ኤሮጳ ከምኡ እዩ ኣብ ላቲን ኣሜሪካ ከምኡ እዩ ኣብ መብዛሕትኡ ኤሽያ እውን ከምኡ እዩ ተመሳሳሊ እቲ ደረኻ ሓይሊ እዘን ሃገራት ዝበሃላ ዝተመስረታ ንብል ኣለና ይቐኒለይ ፕሮፌሰር ንእሽተይ ዕረፍቲ ክንገብር ኣድቨርታይዝመንትን ሙዚቃን ኣለዋና ክንምለስ ኢና ሓራይ